ሰላም ተኸታተልቲ ድንቂ ሜድያ። እዛ ድሕሪ ዘመነ በደላ ከም ገንዘብ መለወጢ ኣቕሓ ዝተማህዘት ሳንቲም ትንፋስ ሰብ ናይ ምሕላፍ ዓቕሚ ይህልዋ ዶ? ማለት ካብቲ ዝነውሐ ህንጻ ዓለምና ዝኾነ ቡርጅ ኸሊፋ 828 ሜትሮ ወይ ከዓ 2722 ጫማ ብራኸ ዘለዎ ብባዶ ፍጥነት እንተትድርበ እሞ ኸዓ ሽከና ርእሲ ሰብ እንተተሃርም ነቲ ሰብ ምቐተለቶ ዶ? ንዝተወሰነ ግዜ እስከ ሕሰቡላ። ኦኬ፣ ናብ መልሲ በሉ ንኸይድ። መጀመርታ ብራኸ ናይ ቡርጅ ኸሊፋ ኣብ ግምት ምእታው ከድልየና እዩ። ከም ተቐዲሙ ዝተገልጸ 828 ሜትሮ ወይ ከዓ 2722 ጫማ እዩ። ሓንቲ ሳንቲም ካብ ሓደ ዝተወሰነ ብራኸ ናብ መሬት ገጻ ምስ እትስንዶ ፍጥነታ ካብ ግዜ ናብ ግዜ ብምውሳኽ እቲ ዝለዓለ ፍጥነት ትሕዘሉ ግዜ ኣብ መወዳእታ መሬት ኣብ ትዓልበሉ እዋን፣ በዛ ኣብነት ግን ኣብታ ርእሲ ሰብ ኣብ ትዓልበሉ ግዜ እዩ። ስለዚ እዛ ካብ ቡርጅ ኸሊፋ ተሰንድያ ዘላ ሳንቲም ኣብታ ርእሲ ሰብ ትዓልበሉ ህሞት ክንደይ ፍጥነት ክህልዋ እዩ ምፍላጥ ከድልየና እዩ። እዚ ኸዓ ካብ ቤዚክ ፊዚክስ በዛ ፎርሙላ ጌርና 127.4 ሜተር ኣብ ሰከንድ ወይ ከዓ 460 ኪሎ ሜተር ኣብ ሰዓት ይኸውን ኣሎ። ዋላ እኳ እዚ ፍጥነት እዚ ዳርጋ ፍርቂ ፍጥነት ናይ ዝተተኮሰ ጥይት እንተኾነ፣ ሽክና ወዲ ሰብ በሲዑ ክሓልፍ ግን እኹል ሓይሊ ኣለዎ። እዚ ማለት ኣብ ግዜ ዝናብ ኣብ ርእስና ዝዓልብ ናይ ማይ ነጠብጣብ ሽክናና በሲዑ ናይ ሞት ሓደጋ ከስዕበልና ዘኽእሎ ሓይሊ ኣለዎ ማለት እዩ። እምበርከ በዛ ኣቐድም ኣቢልና ዝጠቐስናያ ፎርሙላ መሰረት እቲ ዝለዓለ ፍጥነቱ ካብ 500 ክሳብ 700 ኪሎ ሜተር ኣብ ሰዓት እዩ ክኸውን ዘለዎ። ምኽንያቱ ብራኸ ናይቲ ማይ ዝብገሰሉ ዘሎ ቦታ ካብ ብራኸ ናይ ቡርጅ ኸሊፋ ብዕጽፊ ስለ ዝዛይድ። ግን ኣብ ሓቀኛ ህይወትና ከምኡ ኣይኮነን ዘጋጥም። ስለዚ ሓደ ዝረሳዕናዮ ኣርእስቲ ኣሎ ማለት እዩ። ንሱ ኸዓ ኤር ሬዚስታንስ ማለት ናይ ኣየር ተቓውሞ ኣንጻር እቲ ፍጥነት እዩ። እዛ ሳንቲም እዚኣ ፍጥነታ ካብ ግዜ ናብ ግዜ ከም ትውስኽ ዝገብራ ሓይሊ ስሕበት ምድሪ ወይ ከዓ ግራቪቲ እዩ። በንጻሩ ፍጥነታ እናወሰኸት ሓይሊ ናይ ኤር ሬዚስታንስ እውን ብኡ መጠን እናወሰኸ እዩ ዝኸይድ፣ ክሳብ ምስ ሓይሊ ናይ ግራቪቲ ማዕረ ዝኸውን ማለት እዩ። እዞም ክልተ ሓይልታት ማዕረ ድሕሪ ምዃኖም ፍጥነት ናይታ ሳንቲም ዝጸሉ ካልእ ሓይሊ ስለ ዘየለ እዛ ሳንቲም ፍጥነታ ምውሳኽ ተቋርጽ። እዚ ማለት ድሕሪ ዝተወሰነ ግዜ ድሕሪ ምስንዳዋ ፍጥነታ ኣይትውስኽን እያ ማለት እዩ። እዚ ሕጊ እዚ ኣብ ፊዚክስ ብተርሚናል ቬሎሲቲ እዩ ዝፍለጥ። ስለዚ እዚ ኣቐዲምና ዝረኸብናዮ ውጽኢት ኤር ሬዚስታንስ ኣብ ግምት ስለ ዘየእተወ ጌጋ እዩ። እቲ ሓቀኛ ፍጥነት ከኣ ቅርጺ ናይታ ሳንቲም ከምኡውን ክብደታ ኣብ ግምት ብምእታው እንተሰሪሕናዮ ከባቢ 100 ኪሎ ሜተር ኣብ ሰዓት ይኸውን። እዚ ፍጥነት እዚ መጠናዊ ማህሰይቲ ጥራሕ እዩ ከስዕብ ዝኽእል። እዚ ኣብ ከባቢና ዘሎ ኣየር እንተዘይህሉ ግን ብርግጽ እዛ ሳንቲም ክሳብ ናብ ሞት ዘብጽሕ ከቢድ ሓደጋ መውረደት። እስከ ከም ኣብነት ኣብ ሓደ ኣዝዩ ግዙፍ ኮንቴይነር ኤር ዘይብሉ ጌርካ ነዛ ሳንቲም ናብ ርእሲ ሰብ ምስንዳው ከ ይከኣል ዶ መስለኩም? ብዙሕ ኣይትሕሰቡ ደሓን፣ ኣይከኣልን እዩ። በርከ ዕምሪ ወዲ ሰብ ብዘይ ኤር ንምፍታን ዝኸውን ዕድል እውን ስለ ዘይህብ፣ ስለዚ ሓሳባዊ ኮይኑ እዩ ዝተርፍ።